ሰላም ሰላም ናይ ዩቲዩብ ቤተሰብ፣ ምሳኹም ዘለኹ ማጂ ሓውኹም እየ። ነዛ ቻነል እዚኣ ሓደሽቲ ዝኾንኩም ማለት እዩ ብላይክ፣ ሳብስክራይብ፣ ከምኡ ሼር፣ ከምኡ ኮመንት ብምጽሓፍ ቤተሰብ ኩኑ እንዳበልኩ ናብ መደበይ ከብለኩም። ኣብዚ መደብ እዚ ዝተፈላለዩ ተርእዮታት፣ ፍሉያት ተርእዮታት ኣብ ዓለም ዘጋጠሙ፣ ከምኡ እውን ኣብ ሓደሽቲ ርኽበታት ኣብ ዓለም ዝተኻየዱ ማለት እዩ፣ ኣብ ጥዕናን ቴክኖሎጂን እነቕርበሉ መደብ እዩ። ከምቲ ልሙድ ብላይክ፣ ሳብስክራይብ፣ ከምኡ ሼር ቤተሰብ ኩኑ እንዳበልኩ ናብ መደበይ ከብለኩም። ከም መጀመሪ መደብና ዝኾነና እዚ ኣብ ስእሊ ትርእይዎ ዘለኹም ጃን ስሚዝ ዝተባህለ ኣብ ኔዘርላንድ ከም ዳኛ ናይ ሳልሳይ ዲቪዥን ዝሰርሕ ኮይኑ ማለት እዩ። ኣብ ዝሓለፈ ሰሙን ሓደ ፍሉይ ተርእዮ ኣርእዩ ነይሩ ማለት እዩ። እዚ ኸኣ ኣብ መንጎ ክልተ ጋንታታት ናይ ሳልሳይ ዲቪዥን መን ሓለፈ ናብ ካልኣይ ዲቪዥን ናይ መወዳእታ ወሳኒ ጸወታ ንኽዳኒ እዩ ዕድል ተዋሂብዎ። ጃን ግን ደጋፊ ናይ ሓንቲ ካብተን ጋንታታት እዩ ኮይኑ ጸኒሑ፣ ናይታ ሴት ጀርጅስ ትበሃል ማለት እዩ። ጃን ነዛ ዝድግፋ ጋንታ ሙሉእ ብሙሉእ ኣብቲ ጸወታ ክሕግዛ እዩ ተራእዩ። ሰለስተ ካብ ተጻወቲ ኣንጻርታ ዝድግፋ ዝነበረ ጋንታ ማለት እዩ፣ ሰለስተ ብቀይሕ ካርድ ክውጽእ፣ ከምኡ እውን ንኣሰልጣኒ ናይታ ኣንጻር ጋንትኡ ማለት እዩ፣ ኣንጻር እታ ዝድግፋ ጋንታ ከባርር እዩ ተራእዩ ማለት እዩ። ጃን በዚ ኣዕረፈን። ምዱብ 90 ደቂቕ ምስ ወደአ 15 ደቂቕ ኤክስትራ ታይም ክህበን እዩ ተራእዩ ማለት እዩ። እዚ ኸኣ ነታ ዝድግፋ ጋንታ፣ ነታ ዝድግፋ ዝነበረ ጋንታ ዓቢ ኣድቫንቴጅ ነበረ። ኣይጸንሐትን፣ ሓላዊ ልዳት ናይታ ዝድግፋ ዝነበረ ጋንታ ጎል ምስ ኣቑጸረ ብኡ ንብኡ እዩ ጸወታ ክዓጽዎ ወይ ከኣ ክዛዝሞ ተራእዩ። በዚ ዕረፈ ጃን ድሕሪ ጸወታ ምስታ ዝሰዓረት ጋንታ ሆ ክብል ከምኡ እውን ሓጎስ ክገልጽ እዩ ተራእዩ። ፈደረሽን ኔዘርላንድ ነዚ ጉዳይ ናይ ጃን ድሕሪ ምርኣይ ንጃን ካብ ዳንነት ናይ ዓለም ማለት እዩ ሙሉእ ብሙሉእ ከም ዝሓኸኾ ወግዓዊ መግለጺ ኣውጺኡ ማለት እዩ። ናብ ዝቕጽል መደብና ምስ ንኸይድ፣ እዚ ኣብ ስእሊ እትርእይዎ ዘለኹም ስእሉ ሙሉእ ብሙሉእ ኣይረኣይዎ፣ ኣይውፅእዎን ዘለዉ ማለት እዩ። ጽዮን እዩ ዝበሃል። ጽዮን ዝበሃል ቻይናዊ ማለት እዩ። ን20 ዓመታት ተሓቢኡ ብድሕሪ ምጽናሕ ማለት እዩ፣ ገበነኛ እዩ፣ ሰብ ብምቕታል፣ ኣብ ብገበን ዝሕተት ሰብ እዩ ማለት እዩ። ድሕሪ 20 ዓመት ፖላይስ ናይቲ ዓዲ ከም ዝረኸቡ እዮም ሓቢሮም ዘለዉ ማለት እዩ፣ ኣብ ዝሓለፈ ወርሒ ማለት እዩ። እዚ ጽዮን ዝተባህለ ቅድሚ 20 ዓመት ንጎረቤቱ ብባዴላ ናይ ሓመድ ማለት እዩ ርእሱ ተሊሑ ክቆትሎ እዩ ተራእዩ። ጽዮን እቲ ዝገበሮ ገበን ዓቢ ምዃኑ ብገበን ከም ዘሕትቶ ብምፍላጥ ከኣ ሰበይቱን ደቁን ብምግዳፍ ናብ ካልእ ዓዲ ክቕይር እዩ ተራእዩ። ካብቲ ዓዱ ኣዝዩ ዝረሓቐ ዓዲ ብምኻድ ከኣ ኣብ ሓደ ጎቦታት ዝበዝሓ ዓዲ ከም ጸማም ከምኡውን ኣራይ ጓሓፍ ብምዃን እዩ ን20 ዓመታት ኣሕሊፍዎ። ጽዮን ኣብቲ ዝኸዶ ዓዲ ከም ጸማምን ኣራይ ጓሓፍ ጥራይ እዩ ዝፍለጥ። ምስቶም ደቂ ዓዲ ከኣ ብጌስቸር ወይ ከኣ ብምልክት ጥራይ እዩ ዝረዳዳእ። ካብ ዕለታት ሓደ መዓልቲ ግን ምስቶም ኣብቲ ዓዲ ዘለዉ ሰባት ማለት እዩ ብምግርጫው ናብ ፖሊስ ክኸይድ እዩ ተራእዩ ማለት እዩ። ጉዳዩ ድሕሪ ምክትታል ከኣ ካብቲ ናይ ፖሊስ ምርመራ ማለት እዩ ብሰላም እዩ ተፋንዩ። እንተኾነ ዳትኡ ኣብ ነፍሲ ወከፍ ነቑጣ እንዳ ፖሊስ ተዘርጊሑ ስለ ዝነበረ ፖላይስ ንጽዮን ድሕሪ ምጥርጣር ማለት እዩ ፖላይስ ክከታተልዎ እዮም ወሲኖም ማለት እዩ። ኣይጸንሑን ከኣ ኣብ ትሕቲ ቀይዲ ኣውዒሎሞ። ኩሉ እቲ ምስጢር ናይ ጽዮን ከኣ ወጺኡ ማለት እዩ። ጽዮን ን20 ዓመታት ዝኸውን ደሃይ ሰበይቱን ደቁን ወላ ሓንቲ የብሉን። ምስ ወላ ሓደ እውን ተራኺቡ ኣይፈልጥን እዩ። ኣብቲ ሽዑ እዋን ወዲ 11 ዓመት ዝነበረ ወዱ ሕጂ ወዲ 21 ዓመት ኮይኑ ጸኒሕዎ። ናብ ዝቕጽል መደብና ምስ ንኸይድ፣ ሓንቲ ጓል 34 ዓመት ኣሜሪካዊት ኣብ ሚቺጋን ዝበሃል ከተማ ማለት እዩ ንሓደ ዓመት ዝኣክል ኣብ ቦሎፎን ናይ ሓደ ሱፐርማርኬት ክትነብር እያ ተራእያ ማለት እዩ። ብዘይ ኣፍልጦ እቶም ሱፐርማርኬት ክትነብር እያ ተራእያ ማለት እዩ። እዛ ሆምለስ ዝኾነት ወይ ከዓ ገዛ ዘይብላ ሰበይቲ ኣብቲ ከተማ ከም ሆምለስ እያ ትፍለጥ። ሓደ ግዜ ግን ካብቲ ከባቢ ከም ዝተሰወረት እዮም እቶም ነበርቲ ናይቲ ከተማ ዝሕብሩ ማለት እዩ። ንሳ ከዓ ዝተሰወረትሉ ምኽንያት ከዓ ኣብ ቦሎፎን ናይ ሓደ ሱፐርማርኬት፣ ስም ናይቲ ሱፐርማርኬት ዝገልጽ ገዛ ማለት እዩ፣ ንሓደ ዓመት ዝኣክል ገዛ ፈልያ ክትነብር ስለ ዝጀመረት እዩ። እዛ ሰበይቲ ናብቲ ቦሎፎን ወይ ከዓ ናብቲ ናሕሲ ናይቲ ሱፐርማርኬት ብኸመይ ትድይብ ብኸመይ ትወርድ ከይነገረት እያ ብፖሊስ ካብቲ ቦታ ተኣልያ። ተግባራት ናይዛ ሰበይቲ ክፍለጥ ዝኸኣለ መብራህቲ ናይቲ ስም ናይቲ ሱፐርማርኬት ዝሕብር ድሕሪ ምብልሻዉ ሰራሕተኛታት ናብ ላዕሊ ደይቦም ማለት እዩ ክዕርዩ ኣብ ዝፈተኑሉ እዋን ኣብቲ ቦታ እቲ ሰብ ከም ዝነብር እዮም ኣስተብሂሎም። ሽዑ ንሽዑ ከዓ ንፖሊስ ደዊሎም ነገራት ከጻርይዎ ጀሚሮም ማለት እዩ። ፖሊስ ናብቲ ቦታ ድሕሪ ምምጻእ ከዓ እቲ ነገራት ኣጻርዮም ንወነንቲ ናይቲ ሱፐርማርኬት ነጊሮሞ ማለት እዩ። እዛ ሰበይቲ ወግዓዊ ዝኾነ ስራሕ ኣለዋ። ካብቲ ሩፍ ናይቲ ሱፐርማርኬት ማለት እዩ፣ ካብቲ ናሕሲ ከዓ ንግሆን ምሸትን ብምውራድን ብምድያብን ማለት እዩ ስርሓ፣ ግቡእ ስራሕ ናይ መዓልቲ ተሰላስል ማለት እዩ። ናብቲ ናሕሲ ግን ብኸመይ ትድይብ ብኸመይ ትወርድ ዝተፈልጠ ነገር ወላ ሓደ የለን። እዛ ሰበይቲ መኽሰሲ ጉዳይ ስለ ዘይነበራ ብእቕሬታ እዩ ኣብኡ ከሎ ጉዳያ ሓሊፍላ። ናብ ዝቕጽል መደብና ምስ ንኸይድ፣ ሓንቲ ቻይናዊ ሰበይቲ ያንግ ዝተባህለት ማለት እዩ፣ ንጓል 11 ዓመት ቆልዓ ብምጭዋያ ኣብ ሕጊ ቀሪባ። እዛ ሰበይቲ እዚኣ ምኽንያት መጭወይኣ ክትነግር ከላ ማለት እዩ፣ ነቲ ወዲ 27 ዓመት ወዳ ሓንቲ ንፍዕትን ጽፍፍትን ከምኡ ድንግል ዝኾነት ቆልዓ ኣዕብያ ባዕላ ከተመርዕዎ ብምሕሳብ እያ ነቲ ነገር እዚ ወይ ከዓ ነቲ ናይ ምጭውያ ነገር ፈጺማቶ። ያንግ መጀመርታ ነዛ ቆልዓ እዚኣ ዝረኣየትሉ ኣጋጣሚ ምስ ወዳ ማለት እዩ ንስራሕ ናብ ሓደ ቦታ ተንቀሳቒሳ ነይራ። ኣብቲ ዝተንቀሳቐሰትሉ ቦታ ከዓ ነዛ ቆልዓ ብምርኣይ ኣብ ልባ ክትኣቱ እያ ተራእያ ማለት እዩ። ያንግ ድሕሪ ነዛ ቆልዓ ምርኣያ ማለት እዩ ባዕላ ከተዕብያ እያ ሓሲባ። ናብ ስድራ ናይዛ ቆልዓ ብምኻድ ጓሎም ንክትህቦም እያ ሓቲታቶም። እንተኾነ ኣቦኣ ናይታ ቆልዓ ማለት እዩ ንክህባ ወይ ከዓ ከፍቅደላ ኣይከኣለን። ያንግ ግን በዚ ኣየዕረፈትን። ነታ ቆልዓ ክጨውያ ወሲና። ብሓገዝ ናይ ወዳ ከዓ ስድራ ኣብ ዘይብሉ እዋን ኣጸምያ ማለት እዩ ነታ ቆልዓ ብምጭዋይ ናብ ቦታኣ ተመሊሳ። ኣይጸንሑን ከዓ ስድራ ናይታ ቆልዓ እዚ ነገር እዚ ምስ ፈለጡ ንፖሊስ እዮም ሓቢሮም። ፖሊስ ከዓ ኣይጸንሑን ንያንግ ቀልጢፎም ምስ ወዳን ምስታ ቆልዓን ክረኽብዋ ግዜ ኣይወሰደሎምን። ያንግ ኣብ ዝሃበቶ መግለጺ ንወደይ ባዕለይ ዘዕበኽዋ ቆልዓ ድንግል ቆልዓ ከመርዕዎ እየ ዝደሊ ብምባል እያ ሓቢራቶም ማለት እዩ። እቲ ምኽንያት ከዓ ነዛ ቆልዓ እዚኣ ባዕላ ዓብያ ንወዳ ባዕላ ከተመርዕዋ ብምሕሳብ እያ እዚ ናይ ምጭዋይ ነገር ምስ ወዳ ኮይና ተሓባቢራ ማለት እዩ ጌራቶ። ፖሊስ ነዚ ነገር እዚ ድሕሪ ምስማዕ ማለት እዩ ንያንግ 2 ዓመት ንወዳ ከዓ 7 ወርሒ ንክእሰሩ እዮም ፈሪዶሞም። እንተኾነ ኣብቲ ከተማ ወይ ከዓ ኣብቲ ሃገር ዓቢ ቁጥዐ ኣብ ህዝቢ ኣልዒሉ ማለት እዩ። ምኽንያቱ እዚ ነገር እዚ ንጭውያ ናይ ቆልዑ ዘተባብዕ እዩ፣ እቲ ፍርዲ ዝተዋህበ ቅኑዕ ኣይኮነን ብምባል እዮም ህዝቢ ናይታ ከተማ ዘማርሩ። ናብ ዝቕጽል መደብና ምስ ንኸይድ፣ እዚ ትርእይዎ ዘለኹም ኣብ ስእሊ ማለት ሓደ ወዲ 45 ዓመት ሲካንዳር ዝተባህለ ንሰይቲ ኣቦኡ ብምምርዓዉ መዛረቢ ማሕበራዊ ሚድያ ናይ ሂንዲ ኮይኑ ቀንዩ ማለት እዩ። እዚ ሲካንዳር ዝተባህለ ወዲ 45 ዓመት መጀመርታ ሰይቲ ኣቦኡ ናብቲ ገዛ ኣብ ዝመጸትሉ እዋን እዩ ኣብ ፍቕሪ ክወድቕ ተራእዩ። መጀመርታ ኣቦኡ ነዚ ነገር እዚ ኣይፈልጥን ነይሩ፣ እንተኾነ ብጎረባብቱን ፈለጡን ማለት እዩ ተግባር ናይ ወዱ ብቲሒም ቲሒም ይሰምዕ ነይሩ፣ እንተኾነ ግን ከቕልበሉ ኣይከኣለን። ሓደ ግዜ ግን ክልቲኦም ኣብ ፍቕሪ ወዲቖም ከለዉ ኢድ ከፈንጂ ብምርካቡ ክስንብድ እዩ ተራእዩ። ኣቦ ሲካንድራ ነዚ ነገር እዚ ድሕሪ ምርኣይ ማለት እዩ ጉዳዩ ናብ ቤት ፍርዲ ከቕርቦ እዩ ተራእዩ ማለት እዩ። ድሕሪ ናይ ወዱን ናይ ሰበይቱን ደሎ ፍቕርን ምቅርራብን ድሕሪ ምስትብሃል ከዓ ክልቲኦም ንኽምርዓዉ እዩ ፈቒዱሎም ወይ ከዓ ባሪኹሎም ማለት እዩ። ድግስ ብምድላው ከዓ ንወዱን ሰበይቱን ብሓንሳእ ኣብ ሓደ መርዓ ኣውፂዎም ማለት እዩ፣ ወይ ከዓ ብሓደ መርዓ ኣውፂዎም ባሪኹሎም ማለት እዩ። ናብ ዝቕጽል መደብና ምስ ንኸይድ፣ ከምዚ ኣብ ስእሊ ትርእይዎ ዘለኹም ሓደ ማክስ ዝተባህለ ድሙ ካብ ሓንቲ ዩኒቨርሲቲ ኣብ ሕቡራት መንግስታት ኣሜሪካ እትርከብ ማለት እዩ ናይ ክብሪ ማዕርግ ተዋሂቡ። ማክስ ንኣስታት 4 ዓመት ናብቲ ዩኒቨርሲቲ ብምምላሱ እዩ እዚ ክብሪ እዚ በቒዑ ዘሎ ማለት እዩ። ማክስ በቶም ተምሃሮ ናይቲ ዩኒቨርሲቲ ኣዝዩ ፍቱው ከምኡ እውን ምቕሉልን ሕዉስን ብምዃኑ ኣዝዮም ከም ዝፈትውዎ እዮም ባዕሎም ዝዛረቡ ማለት እዩ። ሕሉፍ ሓሊፍዎ ማክስ ናብ ዝኾነ መገሻ ምስቶም ተምሃሮ ከም ዝኸይድ እዮም ሓቢሮም። ዋና እዚ ድሙ ዝኾነ ዳው ማለት እዩ። ድሙይ እዚ ነገር እዚ መዓስ ጀሚርዎ ክፈልጥ እኳ እንተዘይከኣልኩ፣ ግን ካብቲ ዩኒቨርሲቲ ማለት እዩ ብዙሓት ኣዕሩኽ ከምኡ መሓዙት ከም ዘለዎ ግን ኣዝየ ይፈልጥ እየ ብምባል እያ ትሕብር። ተምሃሮ ናይቲ ዩኒቨርሲቲ ከዓ ማክስ ብዝኾነ ምኽንያት ሓንቲ መዓልቲ ካብቲ ዝመፅሉ ማለት እዩ ሓንቲ መዓልቲ እንተብኪሩ ናብ ገዝኡ ከይዶም ደሃዩ ከም ዝገብሩ እዮም ሓቢሮም ዘለዉ ማለት እዩ። እዚ ዩኒቨርሲቲ እዚ ንማክስ ብዝሃቦ ማዕርግ በቶም ተምሃሮ ናይቲ ዩኒቨርሲቲ ማለት እዩ ሞጎስ ረኺቡሉ። ናብ ቁም ነገርና ምስ ንኸይድ፣ ኣብዚ ቀረባ እዋን ሓደ መጽናዕታዊ ጽሑፍ ብዛዕባ መከላኸሊ ጥንሲ ናይ ደቂ ተባዕትዮ ብዝብል ኣርእስቲ ዝወጸ ነይሩ ማለት እዩ። መከላኸሊ ጥንሲ ከም ዝፍለጥ ማለት እዩ ኣብ ደቂ ኣንስትዮ እዩ ተደሪቱ ጸኒሑ። ኣብዚ ሕጂ እዋን ግን መከላኸሊ ጥንሲ ናይ ደቂ ተባዕትዮ ኣብ ምምዕባልን ከምኡ እውን ኣብ ምስራሕን እዩ ዝርከብ ማለት እዩ። እቶም ነዚ መጽናዕታዊ ጽሑፍ ዘቕረቡ ዶኳት ሓደ STK33 ዝተባህለ ፕሮቲን ኣብ ደቂ ተባዕትዮ ዝርከብ ማለት እዩ፣ ዘርኢ ናይ ደቂ ተባዕትዮ ንኽፈሪ ዝገብር ፕሮቲን ማለት እዩ፣ ዓቢ ተስፋ ሂቦም ከም ዘሎ እዮም ሓቢሮም ዘለዉ። እዚ ፕሮቲን እዚ፣ እዚ STK33 ዝበሃል ዘሎ ብCDD2807 ዝተባህለ ባእታ ካብ ምፍራይ ስለ ዝተዓገተ ወይ ከዓ እወታዊ ውፅኢት ስለ ዘርኣየ እዩ ነዚ መጽናዕታዊ ጽሑፍ ኣብ ምውጻእ ተረኺቦም ዘለዉ ማለት እዩ። ቅድሚ ሕጂ እዚ CDD2807 ኣብ ኣናጹ ተፈቲኑ ብዙሕ እወታዊ ውፅኢት ኣየርኣየን ነይሩ ማለት እዩ። ምኽንያቱ ኣብተን ኣናጹ ሕማቕ ጎንታት ወይ ከዓ ሕማቕ ዝኾነ ጥዕናዊ ጸገማት ኣከቲልለን ነይሩ ማለት እዩ። እዚ ማዕቢሉ ዘሎ ወይ ከዓ ሞዲፋይድ ኮይኑ ዘሎ CDD2807 ዝኾነ ባእታ ግን ኣብዚ ሕጂ እዋን ናብ ምጽፋፉ ይኸይድ ከም ዘሎ እዮም እቶም ተመራመርቲ ሓቢሮም ዘለዉ ማለት እዩ። ሕራይ ክቡራት ተዓዘብትና፣ ኣብ ናይ ሎሚ ዝነበረ መደብ እዚ ዝተዓዘብኩሞ እዩ ነይሩ ማለት እዩ። ነዚ ቪድዮ እዚ ተፈቲኹሞ ላይክ ግበሩሉ፣ ከምኡ እውን ቤተሰብ ናይዚ ቻነል ንምዃን ማለት እዩ ሳብስክራይብ፣ ሸር ከምኡ እውን ኮመንት ብምጽሓፍ ቤተሰብ ንኹን እንዳበልኩ ኣብ ቀጻሊ መደብ ክሳብ ንራኸብ ደሓን ቀንዩ።